ሰላም ክቡራት ተኸታተልቲ ማዕዶት፣ ሕጂ ድማ ሓድሽ ሓበሬታ በፂሕና ኣሎ። ነዚ ድማ ኢና ብሳውንድ ናባኹም ክነብል መፂና ዘለና ክቡራት ተኸታተልቲ። ሕጂ ዝበፅሐና ሓበሬታ ድማ ኣብ ጉዳይ ቅትለት ወዲ ወርቁ ሓውና ዝተሳተፉ ማለት እዩ። ሕጂ ስለ ናሳቶም ኣበይ ኩነታት ኣለዉ፣ የምልጡ ኣለዉ ድዮም ማለት እውን ካብቲ ዝፈፀምዎ ገበን ይወፁ ከም ዘለዉ፣ ብፍላይ ድማ ሓደ ካብኦም የምልጥ ከም ዘሎ ሓበሬታ በፂሕና። ነዚ ድማ ኢና ኣድላይ ብምትሕብባር ብምግባርን ከምኡ ድማ ኩልና ንኽእሎ ዓቕሚ ብምግባር ድማ ክንተሓባበርን ከምኡ ድማ ፍትሒ ክነግስ ክንገብር ምእንቲ ኢና ብሳውንድ መፂናኩም ዘለና እምበር እዚ ቻናል እዚ ብሪኣክሽን እንቕፅለሉ ቻናል እዩ ክኸውን ክቡራት ተኸታተልቲ። እምበኣርከስ ናብ ናይ ሎሚ መደበይ ክወስደኩም። ሓውና ወዲ ወርቁ ከም ዝፍለጥ ኣብ እስራኤል ዝነብር ሓውና እዩ ነይሩ። ኣባል ብርጌድ ንሓመዱ መሪሕነት ከም ዝነበረን ኩልና ንፈልጦ ኢና። ግን ከዓ ኣባል መሪሕነት ብርጌድ ንሓመዱ እንዳሃለወ ካብ ደገፍቲ ስርዓት ህግደፍ ማለት እውን ካብ ደገፍቲ መንግስቲ ኤርትራ ማለት እዩ ጥቕዓት ተፈፂምዎ ብካራ ብገፍዒ ተቐቲሉ ርኢናዮ ኢና። ብድሕሪኡ ድማ እነሱ መርኣያ ኮይንዎም ማለት እዩ ደገፍቲ ስርዓት ህግደፍ ንሓውና ሓጎስ ስነጥበባዊ ሓጎስ እውን ቀቲሎሞ እዮም። ካብኡ ግን በዚ እውን ኣየብቅዐን። ፍትሒ ድማ ከይረኸበ ሓውና ወዲ ወርቁ ፀኒሑ እዩ። ሰበይቲ ወዲ ወርቁ ሓውና ድማ ዝኾነ ነገር ተዛሪባ ኣላ። እቲ ዘረባ እሞ ፈለማ ናባኹም ክነብል፣ ንሳ ከም ዝበለቶ እንተኾይኑ እዚ ኣብ ስእሊ ትሪእዎ ዘለኹም ፍሊሞን ይበሃል። ሓደ ካብቶም ኣብ ናይ ወዲ ወርቁ ኢድ ዘለዎ ወይ ዘለዎ እዩ ክትብል እያ ሓሳባ ገሊፃ ዘላ። ክሳብ ሕጂ ድማ ኣብ ሕጊ ዘይኣተወ ዘሎ እዩ። ኣብ ኩሉ ዓለም ዘለኻ ብርጌድ ንሓመዱ ናብ ሕጊ ንክኣቱ በብዘለኹሞ ሓግዙና ክትብል ድማ ሓሳባ ገሊፃ ኣላ ሓፍትና ፍትሒ ደበሳይ ማለት እዩ። እምበኣርከስ ክቡራት ተኸታተልቲ ንሕና ድማ ሕጂ ክንብለኩም ዝደለና ማለት እዩ ነዚ ማለት እውን ፍትሒ ክነግስ ምእንቲ ኩልና ንፍትሒ ክንሰርሕ ኣለና ኢና ንብል ክቡራት ተኸታተልቲ። ነዚ ዝበልናሉ ምኽንያት ድማ ሓውና ወዲ ወርቂ ክቕተል ከሎ ብግፍዒ ማለት እውን ብኻራ እዩ ተቐቲሉ። በይኑ ገን እሞ ንሓሙሽተን ኣርባዕተን ብምዃን ድማ ብግፍዒ ቀቲሎሞ እዮም። ንሕና ድማ ክቡራት ተኸታተልቲ ከም ፍትሒ ዝበለትና ማለት እዩ ፍትሒ ክነግስ ከም ናይ ወዲ ወርቁ በዓልቲ ገዝኡ ሹማ ማለት እዩ ፍትሒ ክነግስ ኩልና ክንሰርሕ ኣለና። እምበኣርከስ ክቡራት ተኸታተልቲ ከም እነዚኦም ገበነኛታት ዝበሉ ከምልጦ የብሎምን ካብ ዘለዎ ማለት እዩ። ሕጂ ኣብ እስራኤል ከም ዘለዎን ዝፍለጥ እዩ። ምኽንያቱ ወዲ ወርቂ ዝሞተሉ ከተማ ሃገር ማለት እውን ኣብ እስራኤል እዩ ነይሩ። ኣብ እስራኤል እዮም ድማ ብግፍዒ ቀቲሎሞ ማለት እዩ። ሕጂ ድማ ክቡራት ተኸታተልቲ ሓፍትና ከም ዘለትና ፍትሒ ክነግስ ምእንቲ ንባዕልና ክንብል ኩልና ብዝኸኣልናዮ ከየምልጥ ክንገብረን ከምኡ ድማ ኣድላይ ዝኾነ ቁፅፅር ጌርና ፍትሒ ክነግስ ነቲ ሰብኣይ ድማ ንፍሊሞን ማለት እዩ ከየምልጥ ካብቲ ዓዲ ዋላ ደገፍቲ ዋላ ተቃወምቲ ዝበልናዮም ኩሉ ኣድላይ ዘበለ ምትሕብባር ጌርና ናብ ሕጊ ክቐርብ ኣለዎ ኢና ንብል ክቡራት ተኸታተልቲ። እምበኣርከስ ክቡራት ተኸታተልቲ ከየንውሐልኩም ነዚ ይመስል ነይሩ እቲ ሓድሽ ዛዕባና ማለት እዩ። እስካብ ሕጂ ፀኒሕኩም ዝተኸታተልኩም እናመስገንኩ ሰሰናዩ ኩሉ ንዓኹም። ከምቲ ልሙድ መዓልታዊ ብሪኣክሽን ሓደሽቲ ናይ ቲክቶክ ቪድዮታት ከምኡ እውን ዘይተሰምዑ ከምዚ ዓይነት ሓበሬታታት እውን ናባኹም ክነብል ኢና። ሰናይ ቅነ።